ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቮልታ ካታሎንያ ሰሉስ 25 መጋቢት ብኻልኣይ መድረኹ ኣብ ዝቐጸለሉ ተቐዳደምቲ ንናሽኳ ተቐዳደምቲ እተርብሕ 180.5 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ድማ ብሪጣንያዊ ኣባል እስራኤል ፕሪምየር ቴክ ኢታን ቬርኖን ንውድድሩ ብ4 ሰዓትን 16 ደቂቕን 16 ካልኢትን ብምዝዛም ዕዉት ካልኣይ መድረኽ ቮልታ ካታሎንያ ኮይኑ። ዕዉት ቀዳማይ መድረኽ ኣባል ቲም ቪዝማ ብሪጣንያዊ ማቲው በርናንን ኣውስትራልያዊ ኣባል ኣልፔሲን ካዲን ግሮቭስን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኤርትራውያን ተቐዳደምቲ ኣባል ኣሜሪካዊት ክለብ ሊደር ትሬክ ኣማኑኤል ገብረ እግዚኣብሄር ብተመሳሳሊ ግዜ መበል 37፣ ሻምፒዮን ኣፍሪቃ ሄኖክ ሙሉብርሃን ድማ ብ15 ካልኢታት ድሒሩ መበል 111 ተርታ ሒዙ ሕንጻጽ ረጊጹ። በዚ መሰረት ዕዉት ቀዳማይ መድረኽ ማቲው በርናን ብ8 ሰዓትን 41 ደቂቕን 17 ካልኢትን መሪሕነት ዓቂቡ ወጺኡ። ኣውስትራልያዊ ካዲን ግሮቭስ ብሽዱሽተ ካልኢታት ድሒሩ ይኽተሎ። ሆላንዳዊ ኣባል ኣልፔሲን ቲቦር ዴል ግሮሶ ብ12 ካልኢታት ድሒሩ ሳልሳይ፣ ስሎቬንያዊ ኣባል ቦራ ፕሪሞዝ ሮግሊች ብ15 ካልኢታት ድሒሩ ሻድሻይ፣ እስጳኛዊ ኣባል ዩናይትድ ኣረብያን ኤምሬትስ ሁዋን ኣዩሶ ድማ ብ13 ካልኢታት ድሒሩ ሓሙሻይ፣ ኣማኑኤል ገብረ እግዚኣብሄር ብ16 ካልኢታት ድሒሩ መበል 15፣ ሄኖክ ሙሉብርሃን ብ3 ደቂቕን 8 ካልኢትን ድሒሩ መበል 74 ተርታ ሒዙ ኣሎ። ብነጥቢ ማቲው በርናን ብ16 ነጥቢ ቀዳማይ፣ ዕዉት ካልኣይ መድረኽ ኢታን ቬርኖን ብ10 ነጥቢ ካልኣይ፣ ኣውስትራልያዊ ካዲን ግሮቭስ ብተመሳሳሊ 10 ነጥቢ ሳልሳይ ተርታ ሒዙ። ፖላንዳዊ ኣባል ኢስካልታል ዳኒ ቫንደርታክ ብ16 ነጥቢ መሪሕነት ኣንበሳ ዓቐብ ቮልታ ካታሎንያ ዓቂቡ ወጺኡ። ብሪጣንያዊ ማቲው ቦርናን ንሆላንዳዊ ቲቦር ዴል ግሮሶን ስጳኛዊ ሁዋን ኣዩሶን ኣኸቲሉ መሪሕነት ብሉጽ መንእሰይ ናይዚ ውድድር ዓቂቡ። ብጋንታ ኣልፔሲን ቀዳመይቲ ኮይና ትምራሕ ኣላ። ቮልታ ካታሎንያ ሓሙስ 26 መጋቢት ብሳልሳይ መድረኹ ኣብ ዝቕጽለሉ ተቐዳደምቲ 216.6 ኪሎ ሜተር ዝርሕቐታ ውድድር ክሽፍኑ እዮም። ሎሚ ዓመት መበል 40 ግዜኡ ኣብ ምክያድ ዝርከብ ሴቲሜንያ ኢንተርናዚዮናል ሰሉስ 25 መጋቢት ብቀዳማይ መድረኹ ኣብ ዝፈለመሉ ተቐዳደምቲ 174.5 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ድማ ኣውስትራልያዊ ኣባል ኢኒዮስ ካሌብ ኤዋን ቀዳማይ ኮይኑ ተዓዊቱላ። ኣብዚ ውድድር ዝሳተፍ ዘሎ ብሕታዊ ኤርትራዊ ተቐዳዳማይ ኣባል ጃፓናዊት ክለብ JCL ኡኩዮ ናሆም ዘርኣይ ዓዲ ሙሳ ካብ ዕዉት መድረኽ ግዜ ከየጥፍአ መበል 129 ተርታ ሒዙ ሕንጻጽ ረጊጹ። ሴቲሜንያ ኢንተርናዚዮናል ረቡዕ 26 መጋቢት ብኻልኣይ መድረኹ ክቕጽል እዩ። ክቡራት ተኸታተልቲ ሲኔማ ሰመረ፣ ካብዚ ቀጺልና ካብቲ ቅልስ ሰለስተ ኣናብስ ኮይኑ ዝሓለፈን ብዓወት ሆላንዳዊ ኣባል ኣልፔሲን ማቲው ቫንደርፖል መዛዘሚ ዝረኸበን ሚላን ሳንሬሞ ዝዳህሰስናዮም ትዕዝብትታት ከነካፍለኩም። ቀዳማይ፣ ዩናይትድ ኣረብያን ኤምሬትስ ነቲ ዝኣተወቶ መብጽዓ ኣተግቢራቶ እያ። ካብዚ ንላዕሊ ግን ክትሰርሕ ነይርዋ። እዛ ጋንታ ናይ ዝሓለፈ ክልተ ናይ ውድድር ዓመታት ሚላን ሳንሬሞ ፍሽለታ ጌና ከይሃሰሰ እንከሎ እያ ምስ ሓደ ጥሙሕ ሕልምን ዕላማን ናብዚ ናይ ሎሚ ዓመት ሚላን ሳንሬሞ ኣትያ። ታደይ ፖጋቻ ከም ሻምፒዮን ዓለም ናይዚ ዓመት ናይ ፈለማ ናይ ሞኒመንት ዓወት ኣብ ሳንሬሞ ድማ ብኹሪ ዓወቱ ንምምዝጋብ እዩ ምድላዋቱ ኣጸፊፉ ኣትዩ። ዩናይትድ ኣረብያን ኤምሬትስ ታደይ ፖጋቻ ኣብ ዓቐበት ፖጆ በይኑ ክጽገም ስለ ዝኽእል ኣቐዲሙ ንተቐዳደምቲ ግዳይ ገይሩ ንፖጋቻ ዝሓሸ ናይ ውድድር ዓውደ ኲናት ክትምህዘሉ ነይርዋ። ኣብ ዓቐበት ቺፕሬሳ ድማ ብመሪሕነት ቤልጁማዊ ቲም ዌለንስ እናተቐለሰት ንዓቐበት ቺፕሬሳ እዛ ጋንታ ከም ሕሱም ገሪፋቶ። ድሕሪ እዚ ድማ እዩ ንመጥቃዕቲ ታደይ ፖጋቻ ዘኸተለ ናይ ጆናታን ናርቫኤዝ ኣበርክቶ ቀጺሉ። ውጥናት UAE ኣቐዲሙ ዝተሓንጸጸ ምዃኑ ዝርድኣካ ክሳብ መወዳእታ ዳርጋ ስሙር ኮይኑ እዩ ዝቕጽል ነይሩ። ድሕሪ ምድያብ ዓቐብ እውን ክኢላ ናይ ቁልቁል ተቐዳዳማይ ናይታ ጋንታ ኢጣልያዊ ኒኮሎ ቦኒፋዚዮ ኣበርክቶ ክገብር ኣብ ተጠንቀቕ ክጸንዕ ዝተሓበሮ ተቐዳዳማይ ነበረ። እዚ ግን ኣብቲ ውድድር ኣኻሊ ኮይኑ ኣይቀረበን። ፖጋቻ ካብ እግሪ ዓቐብ ፖጂዮ ጀሚሩ ከም ሕሱም እስካቶታት ከውሕዝ ፈቲኑ ንቫንደርፖል ግን ክትርፍ ኣይከኣለን። ዩናይትድ ኣረብያን ኤምሬትስ ደጊማ ናብቲ ዝሓንጸጸቶ ውጥን ደጊማ ክትምለስን ክትግምግምን ክትግደድ እያ። ምኽንያቱ ሳን ሬሞ ሕጂ እውን ካብ ቀንዲ ሸቶ ታደይ ፖጋቻ ኮይኑ ቀጺሉ ኣሎ። ካልኣይ፣ ቫንደርፖል ብኣካላዊ ጥራይ ዘይኮነ ብየእምሮ እውን እቲ ዝበለጸ ተቐዳዳማይ ዓለምና እዩ። ታደይ ፖጋቻ ኣብ ሚላን ሳንሬሞ ዝኸፍቶም ዝነበረ ስካቶታት ንማንም ተቐዳዳማይ ቀሪጽዎም ክኸይድ ዝኽእል ነይሩ። ፖጋቻ ኣብዚ ውድድር ዕድል ዘይገበረ ማቲዩ ቫንደርፖል ኣብ ፍልይቲ መዓልቲ ፍሉይ ብቕዓት የንጸባርቕ ብምንባር እዩ። ቫንደርፖል ኣብቲ ጸወታ ታደይ ፖጋቻ ሓንቲ ስጉምቲ እውን ትኹን ፈልይዎ ክኸይድ ፍቓደኛ ኣይነበረን። ቫንደርፖል ኣብዛ ጸወታ ንታደይ ፖጋቻ ብኣካላዊ ቁመኑ ጥራይ ዘይኮነ፣ እንተላይ ብናይ ጸወታ ስልቲ እዩ ኣብ ትሕቲ ቁጽጽሩ ኣውዒልዎ። ንብልሒ ቫንደርፖል ዝተዓዘቡ ስድራ ቤት ቅድድም ብሽክለታ ድማ ቫንደርፖል ንፖጋቻ ብኣካላዊ ጥራይ ዘይኮነ፣ እንተላይ ብየእምሮ እውን ስዒርዎ እዩ ክብሉ ተሰሚዖም። ቫንደርፖል ብታደይ ፖጋቻ ብዝፍጠር ዝነበረ ስካቶታት ፔዳል እውን ትኹን ኣይሰሓተን። ንጸቕጢ ፖጋቻ ተጻዊሩ ንመጥቃዕትታቱ ኣምኪኑ፣ መዓስ ንፖጋቻ ትኽተሎን መዓስ ወጺኻ ኣብ ቅድሚት ኮይንካ ትስሕብን ብዝግባእ ፈሊጡ። ብቁጽሪ ብርክት ዝበሉ ተቐዳደምቲ ብዕረፍቲ ዘይነበሮ መጥቃዕቲ ግዳይ ምትራፍ ኮይኖም እዮም። ንቫንደርፖል ግን ሃፍኡ እኳ ጥቕኡ ኣይቀረበን። ኣብ ዓቐበት ፖጆ ክሳብ ሓሙሽተ ዝኣኽሉ ስካቶታት ብመንገዲ ፖጋቻ ተፈኒሉ። እቲ ሆላንዳዊ ተቐዳዳማይ ግን ነቲ ጸወታ ብኸመይ ትጻወቶ ፈሊጡ ብምንባሩ፣ ንዓቕሊ ጽበት ፈተነታት ፖጋቻ ብዘይ ከቢድ ጻዕሪ ከምክኖ ክኢሉ። ቫንደርፖል ኣብታ ናይ መወዳእታ ዓቐብ ፖጆ ነታ ዝነበርዋ ጉጅለ ብናቱ ናህሪ ብምቕላሱ እውን እታ ጉጅለ ብድሕሪት ኣንጺፋቶ ንዝመጸት ናይ ግዜ ጋግ ኣብ ምዕቃብን ምስፋሕን እጃሙ ተጻዊቱ እዩ። ከምቲ ኣብ መዛዘሚ ብዝግባእ ጸወትኡ ዝዛዘመ፣ ኣብ ግዜ ጸወታ እውን ብሉጽ ናይ ርእሲ ጸወታ እዩ ተጻዊቱ። ፊሊፖ ጋና፣ ታደይ ፖጋቻ፣ ማቲው ቫንደርፖል ብሓደ ናብ ናይ መወዳእታ 700 ሜትሮ ክኣትዉ ዝተዓዘበ ኣፍቃሪ ቅድድም ብሽክለታ ሓጺር ቅጽበታዊ ውድድር ከካይድ እዩ ገሚትዎም ነይሩ። ይኹን እምበር ቫንደርፖል ካብ ትጽቢት ወጻኢ ነዊሕ ቅጽበታዊ ውድድር ንምክያድ ሓፍ ኣብ ዝበለሉ ብዝወሰዶ ውሳነ ድማ ካብ ንተዓዘብቲ ብተወሳኺ ነቶም ክልተ መወዳድርቱ እንተላዩ ኣገሪሙ። ቫንደርፖል ሒዝዎ ዝኣተወ ስትራተጂ ካብ መጀመርያ ክሳብ መወዳእታ ጸወታ ኣዝዩ ጽፉፍ ይኸይድሉ። እዚ ዓይነት ብልጫታት ድማ እዩ ንታደይ ፖጋቻ ዝጎድሎ። ፖጋቻ ማዕረኻ ሓያል ዝኾነ ተቐዳዳማይ ብኸመይ ትስዕሮ ዛጊድ ዝፈልጥ ኣይመስልን። ሳልሳይ፣ ፖጋቻ ንሚላን ሳንሬሞ ዘይክዕወተሉ ይኽእል እዩ። ፖጋቻ ኣለዎ ኣብ ዝተባህለ ውድድር ቀዳማይ ሕጹይ ነቲ መድረኽ ወይ ድማ ውድድር ኮይኑ እዩ ዝቐርብ። ከም ናይ ታደይ ፖጋቻ ተውህቦ ኣብ ቅድድም ብሽክለታ ክቕልቀሉ ኣብ 1000 ዓመት ሳሕቲ ዘጋጥም ክስተት እዩ። ንዓወት ዘለዎ ህርፋንን ዋሕዚ ዓወታቱን ካብ ምድናቕ ሓሊፍካ ትምልኣሉ ቃላት ኣይርከቦን። የግዳስ ሻምፒዮን ዓለም ስለ ዝኾንካ ጥራይ ንላፕራማቬራ ወይ ድማ ሳንሬሞ ንኽትዕወተሉ ዘኽእሉኻ ቅድመ ኩነት ኣማሊእካ ማለት ኣይኮነን። ልክዕ እዩ፣ ፖጋቻ ምስ ብሉጽ ቁመንኡ ምስ ሓያል ጋንታዩ ናብ ሳን ሬሞ ኣትዩ። ይኹን ግን ቫንደርፖል ካብ ዝገበሮ ተደጋጋሚ ፈተነታት ስካቶ ካብ ሮቱ ከትርፎ ኣይከኣለን። ዝመጽእ ዓመት መራሒ ጋንታ ዩናይትድ ኣራብያን ኤምሬትስ ታደይ ፖጋቻ ዳግማይ ናብ ላፕራማቬራ ምምላሱ ዘይተርፍ እዩ። ርጉጽ እዩ፣ ንሱን ክለቡን ካብዚ ሎሚ ዓመት ዝሰርሕዎ ጌጋታት ተማሂሮም ክምለሱ እዮም። ይኹን ግን ዝመጽእ ዓመት ኣብ ሚላን ሳንሬሞ ዝህሉ ንፋስ ካብዚ ናይ ሎሚ ዓመት ዝተፈልየ ኮይኑ ምስ ዝቐርብ ካብ ዓቐብ ቺፕሬሳ ከተምልጥ ዝከኣል ኣይኮነን። ቅድሚ ሕጂ ከም ዝተዓዘብናዮ ብድሆታት ዓቐበት ፖጆ ንከም ማቲው ቫንደርፖል ዝኣመሰሉ ተቐዳደምቲ ፍልልያት ክትገብረሎም ዝጥዕም ልክዓዊ ቦታ ኣይኮነን። ፖጋቻ ኣብ ቀዳመይቲ ናይ ሞኒመንት ናይ ዝመጽእ ዓመት ብሉጽ ኮይኑ ክወጽእ ዝኽእል ደረጃ ንቕሓቱን ትኩርነቱን ኣበሪኹ ምስ ዝመጽእ ጥራይ እዩ። ራብዓይ፣ ፊሊፖ ጋና ኣፍልጦ ክረክብ ዝግብኦ ተቐዳዳማይ እዩ። ልክዕ እዩ፣ መብዛሕትኡ ኣተኩሮ ተዓዛብን ማዕከናት ዜናን ናብ ታደይ ፖጋቻን ቫንደርፖልን እዩ ገይሩ። ከምቲ ፊሊፖ ጋና ዝበሎ፣ ዓወት ቫንደርፖል ልዕሊ ናይ ካልኦት ተቐዳደምቲ ተዘኪሩ ክነብር እዩ። ታሪኽ ንቀዳማይ እምበር ንኻልኣይ ዘኪሩ ይፈልጥን። ፊሊፖ ጋና ከም ስፔሻሊስት ናይ ውልቂ ናይ ግዜ ውድድር መጠን ብዛዕባ ኣብ መጻኢ ኣብ ናይ GC ውድድራት ንዝህልዎ ጽልዋ ኣብ ዝሕተተሉ እዋን ነብሱ ከትሕታን ክንዕቃን እዩ ዝስማዕ። ከምቲ ኣሰልጣኒ ዩናይትድ ኣራብያን ኤምሬትስ ጂያኔቲ ዝበሎ ድማ፣ ፊሊፖ ጋና ኣብ ናይ ሎም ዓመት ውድድር ሚላን ሳንሬሞ ከም ንጉስ ኣብ ዓውደ ኲናት ዝተዋደቐ ተቐዳዳማይ እዩ። ኣብቲ ውድድር ኣርባዕተ ግዜ ናይ ምውዳቕ ሓደጋ ኣጋጢሞ ክነሱ፣ ብፖጋቻን ቫንደርፖልን ዝተነጽፈሉ ጋግ ኣሕውዩ፣ ካልኣይ ተርታ ብምሓዙ ድማ ካብ ብዙሓት ስድራ ቤት ቅድድም ብሽክለታ ልዑል ኣድናቖት ኣትሪፉ። ኣብ ፖጆ ፊሊፖ ጋና ካብታ ቀዳመይቲ ጉጅለ ምትራፉ ካብ ጸወታ ወጻኢ ኮይኑ ይመሲሉ። ምኽንያቱ ኣብተን ቀዳሞት ሜትሮታት ንተጻብኦታት ታደይ ፖጋቻ ክጻወር ነይርዎ። ይኹን ግን ነቲ ከጋጥሞ ዝኽእል ዝነበረ ዕንወት ነክዩ ብዘለዎ ብሉጽ ናይ ምርጋጽ ዓቕሚ ኣብ ናይ መወዳእታ 1 ኪሎ ሜተር ነታ ጉጅለ ተጸንቢርዋ። ኣብ ዝገበሮ ቅጽበታዊ ውድድር ድማ ፊሊፖ ጋና ብቫንደርፖል ተሳዒሩ። ፊሊፖ ጋና ነዛ ጉጅለ ንምርካብ ድሕሪ ዘካየዶ ሓያል ጻዕሪ ኣብ ከምኡ ዝኣመሰለ ቅጽበታዊ ውድድር ምጽማዱ ይከኣል እዩ ኢልካ ደፊርካ ንምዝራብ ይኸብድ። ፊሊፖ ጋና ካብታ ጉጅለ እንተዘይተርፍ ነይሩ፣ ቫንደርፖል ኣብ ቅጽበታዊ ውድድር ካብ ፊሊፖ ጋና ከቢድ ብድሆታት መጋጠሞ። ፊሊፖ ጋና ንታደይ ፖጋቻ በሊጹ ውድድሩ ብምዝዛሙ ጥራይ ንተቐዳደምቲ ፍሉይን ፍናንን ተስፋን ኣስኒቕዎም። ፊሊፖ ጋና ኣብዛ ውድድር ናይ ብሽክለታ ኣማልኽቲ ንታደይ ፖጋቻ ምዃኑ እዩ። ብርግጽ ኣበርቲዕካ እንተሰሪሕካ ክሰዓሩ ከም ዝኽእሉ ብግብሪ ኣመስኪሩ ወጺኡ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ድማ ኣዚና ነመስግን። ሰላም።